ኣብ ኢራፋይለ ንኡስ ዞባ ፎሮ ዝተደኮነት ትካል በረድ ኣገልግሎት ብምጅማራ ነበርቲ ከባቢ ከጋጥሞም ዝጸንሐ ሕጽረት በረድ ከም እተቓለለ ኣመሓዳሪ እቲ ምምሕዳር ከባቢ ኣቶ ሳልሕ ኢብራሂም ገሊጹ። ኣቶ ሳልሕ ንኤሪና ኣብ ዝሃቦ ሓበሬታ፣ እቲ ህንጻዊ ስራሓታ ካብ ዝዛዘም ኣስታት ዓመትን መንፈቕን ዝገበረት ትካል፣ ብቴክኒካዊ ጸገማት ኣገልግሎት ካብ ምሃብ ተደናጉያ ምጽንሓ ጠቒሱ፣ ኣብዚ እዋንዚ ግን ዝነበራ ጉድለታት ስለ ዝተማልአ፣ ንገፈፍቲ ዓሳን ነበርትን ብርትዓዊ ዋጋ በረድ ተቕርብ ከም ዘላ ኣብሪሁ። እታ ትካል እተፍርዮ በረድ ካብቲ ከባቢ ሓሊፉ ንፎሮን ገልዓሎን ከም ዝለኣኽ ዝሓበረ ኣቶ ሳልሕ፣ ንዝበለጸ ኣገልግሎት ግቡእ ክንክን ክግበረላ ኣዘኻኺሩ። ካብ ነበርቲ ምምሕዳር ከባቢ ራፋይለ ኣቶ እድሪስ መሓመድ በድርን ኣቶ እስማዒል ዑመር መሓመድን ኣብ ዝሃብዎ ርእይቶ፣ መነባብሮ ሕብረተሰብ ንምጥጣሕ መንግስቲ በብእዋኑ ንዘዋድዶ ዘሎ ማሕበራዊ ኣገልግሎታት ብምምጓስ፣ እታ ትካል ኣብ ዕለታዊ መነባብሮኦም ርግኣት ከም ዝፈጥረትሎም ሓቢሮም። ክሊማ ዝነብሩሉ ከባቢ ሙቐት ስለ ዝኾነ፣ እታ ትካል ኣገዳስነታ ልዑል ከም ዝኾነ ብምጥቃስ ድማ፣ መንእሰያት እቲ ከባቢ ኣብ ባሕሪ ንኽሰርሑ ከም እተተባብዖም ኣብሪሆም። ተሓዚ ገንዘብ ናይታ ትካል መንእሰይ ዳውድ መሓመድ ብወገኑ፣ እታ ፋብሪካ ኣብ 24 ሰዓት 3 ቶን በረድ ብምፍራይ፣ ንገፈፍቲ ዓሳ ንኪሎ ብ1 ናቕፋ፣ ንህዝቢ ድማ ብ2 ናቕፋ ከም እትሸይጥ ኣረዲኡ።